ኣንቲ ርግኣት ጓለይ፣ እንቋዕ ሓጎሰና ኸኣ ርግኣት ጓለይ። ገርግሽ መጽእ ኣሎ ሰሚዕና። ጠለለትና ግበሮ። እ? ሎሚ ምሸት ይኸኣቱ። ጽቡቕ፣ ጽቡቕ እዛ ጓለይ። ርኢኺ ኣለኺ ርግኣት ጓለይ። ካብ ዘመድካ ጎረቤትካ ኢሎሞ። ልዕሊ ዘመድካ ጎረቤትካ እዩ ዝፍቶ። ስማዕ እሞ፣ ምስ እንዳ መን ይዋሰቡ ከም ዘለዉ ኸ ፈሊጥካ ዲኻ? እቲ ወረ ብዙሕ እዩ። እተን ተመሪጸን ዘለዋ ኸኣ ብዙሓት እየን። ገሊኤን ካብ ገጠር፣ ገለ ኸኣ ካብ ከተማ እዩ ዝበሃል ዘሎ። ዋ፣ ካብ ከተማ በሎ። ዋ፣ ካብ ኣሜሪካ ዝኣክል ዓዲ መጺኡ እሞ ካብ ገጠር ክብለካ ዘይከውን። ኣንታ ደይ እቲ ዝሰማዕኹ እየ ዝዛረበካ ዘለኹ። እሞ ሓቅኻ እንዲኻ። ካብ ከተማ ብኸተምኡ ከማንሲ ካብዚ ከባቢ ገዛውትና ትራቨሎ ካብቲ ከባቢና ተትኸውን ከመይ ምጸበቐ መስለካ? ዝያዳ ምጸበቐ። እንታይ ደኣ ትስሕቕ ደኣ? እንታይ ደኣ ሕማቕ ተዛሪበ? ወረ ካብ ጓልካ ጀሚርካ ዘለዋ ኣዋልድሲ ብላይንድ መስላ። ክጽብቐልኩም እቲ ጎረባብቲ ኸኣ እባ ከመይ ምደመቐ። ኣንጊህካ ዝመኸርካዮን ኣድቂቕካ ዝመተርካዮን እቲ ናይ ሓምቕ እቲ ናይ ሓንቕ ክበሃል ኣይሰማዕኽን ዲኺ? እሱስ ደሓን ይኹን፣ ግን እንታይ ስለ ዝገበርኩ እየ ክንዲ ዝሻቐላ? እቲ ምጥንቃቕከ ኣይወላድ እንዲ? እንታይ ሓድሽ ነገር ተፈጥረ ኣሎ ድዩ? ከማይ ከምታ ቀዳማታ ነብሰይ። ካልእ ኩሉ ከም ቀደሙ እዩ ዘሎ። እንታይ ሓድሽ ነገር ኣሎ ኢልካ ኢኻ? ዶ? እምበኣር ሓድሽ ነገር የለን። ኣንታ ቁርሲ ሂበናኻ ድየን? ለምለም፣ ንዓኺ እንድየ ለምለም። ኣንቲ ለምለም። ግደፍ፣ ግደፍ፣ ግደፈን ደሓን ኣይትበለን ኣይትሃወከን። ግናስ ኣሲርዎ ዶ ኸውን ኣንታ፣ ኣሲርዎ ዶ ኸውን? እ? መን እዩ ዝእሰርከ? ርግኣት ጓለይ ከመይ ምሳኺ? ኣሞይ ከመይ ምሳኺ? ሓደ ምሳኺ? ጽቡቕ። ጆርጆ መጻና ኣሎ? እወ። ንዕሞ ተወኸፈኒ። ክኸይድ ኢለ ሓሲበ። ኣዝማልቶ እንዲኺ ትፈትዊ? ከዘንጠኪ እየ። ንስኽስ ተዘንጥኪ? ዓይነይ ከዓ ሕውስ ክተብለኒ ዘለኺ። ምረጺ፣ ሄኒ ትሕሸኪ። እዚኣ ትሕሸኒ፣ እዚኣ ትሕሸኒ። ናይ መንእሰይ እዚኣ ድያ ትሕሸኪ? ደሓን፣ ስስን ዓቕሚ ደኣ። ኣንቲ እታ ጓለይ ግን ከምዛ ትብለኒ ዘለኺ ኣይትብልን። ክንደይ ቀብዘርዘር ትብሊ ኢኺ እያ ትብለኒ። ዋይ! እዋይ፣ ብሓቂ ድዩ ጆርጆ ዝመጸና ዘሎ? እወ። በሊ፣ ኣነ ኸኣ ጽብቕቲ ቆልዓ መሪጸሉ ኣለኹ። ኣንቲ እሞ፣ ጆርጆ ምስ መጸ፣ ድሌቱ ተሓቲቱ፣ ምርጫ ተለዎ ሽዑ ዘይኮነልና። ጥራይ ብሰላም ይምጸልና ኢልና ጸሎት ዘይንገብር። ጽቡቕ ኣለኺ ርግኣት ጓለይ። እቲ ጸሎት ድማ ኣብ ቦትኡ እዩ ዘሎ። ግን ኣያይ ንጽባሕ ንጽባሕ ክብል እዩ እዚ ኩሉ ዓመታት ሓሊፉ። ኩሉ ነገር እኮ እሞ ብሰዓቱ እዩ ዝውዳእ እሞ። ዝውዳእ እንተ ዝኸውን እዚ ኩሉ ዓመታት ስለምንታይ ደይተወደአ? ሕጂ ድማ ንጆርጆ ባዕልና ሓሲብና ክንውድኣሉ ኢና። ኣሞይ፣ ሓቅኺ እንዲኺ ዘለኺ፣ ምሕሳብ ኣይጽላእን እዩ። ግን ኣምላኽ ኣብ ዝወደኦ እዩ ዝውዳእ። ደሓር ከኣ እቲ ቀንዲ ውሳነ ናይ ጆርጆ እዩ። ርግኣት ጓለይ፣ ኣነ ሓንቲ ጓል እየ ወሊደ። ደቃ ድማ ብስም ወለድና ኣይኮኑን ክጽውዑ። ሽም ኣቦኦም እዮም ዝወስዱ። ይኹን እምበር ደቃ እዮም። ስማ ተጸውዒ ተጸውዒ ድማ ኣዲኦም ምዃና ኣይተርፋን እዩ። ኣዲኦም ምዃና ደኣ መን ክኽልክላ? እሞ ንምንታይ ደኣ ኣልዒልክዮ እዚ ኣርእስቲ? ምኽንያቱ ኣነን ኣውዓሎምን ሓወይን ኢና ተሪፍና ዘለና። ኣሞይ፣ ንዝሞቱ ንስዕቦም እምበር ኣይምለሱናን እዮም። ደሓር ከኣ ንሕና ተወሊድና ኣለና እንዶ። ምውላድ ደኣ እወ ተወሊድኩም። የግዳስ ንስም ኣውዓሎም ደባስ ገብረማርያም ዝትክእ ዝተመርዓወ የለ፣ ዝወለደ የለ። ዋእ! ንሕናኸ? እሞ ወለዶና ኣባኹም የብቅዕ? ሽምና ይጥፋእ? ወይለከ ጉድ! እንታይ ዘረብኡ እዩ እዚ? ኣንቲ እሞ እንታይ ኢኺ ኮንኪ ሎማዓንቲ ጸርጸር ትብሊ ዘለኺ? እንታይ ኮይነ ዘይንጸርጽር? ዝሰምዐኒ እኮ ስኢነ። ደሓር ከኣ እስኺ ክትርድእኒ ኢለ እኮ ዝዛረበኪ ዘለኹ። እምበር እቶም ዓበይቲ ተዛሪበዮም ምርዳእ ኣብዮምኒ እዮም። ሕጂ ድማ ርግኣት ጓለይ በጃኺ እስኺ ተረድእኒ። ሕራይ እሞ መዓረይ፣ ጥራይ ንስኺ ጸርጸር ኣይትበሊ። ሕራይ ኣይብልን እየ። ደሓር ከኣ ነዛ ጎረሮኺ ጅንጅብል ኣፍልሕ ኣቢልኪ ስተዪ ብትን ክብለልኪ። እምበር ንስኺ ክዳን ኣይተርቅቒ ተባሂልኪ ኣይትሰምዕን። እኾ፣ ኣነ የርቅቒ። ተርቅቒ እኮ ሎማዓንቲ እኮ ትሕሺ። ኣይ ለምለም። ዎ፣ ንስኺ ዕላል ኣትሒዝኪ ክትሕድርኒ ኢኺ ደሊኺ። ከይደ ደኣ። እታ ሓንቲ እባ ክነግረኪ። ደሓን፣ ደሓን፣ ኣኽለኒ፣ ኣኽለኒ እዛ ጓል። ሓደ እሞ። ከይደ። ቻው በሊ፣ ብሩኽ ምሸት። ብሩኽ ምሸት። ከመይ ኢልካ ውዒልካ? ወይለ፣ እንዳ በዓል ከኣ ከፊትኩም ዶ ኣሎምስ? ምኽታት እዩ እንታይ ኢላ? መብራህትና ጎሎ ደሓን። ኣሜን፣ ኣሜን። ናሕዳ፣ ኣሜን። ሰብ ዘይብሉ ጥርሑ ጸኒሕና እንዳበላስ ዘይብላ ናሕዳ እዩ። ዘይብሉ እሞ። እንታይ? ሓወይ እዩ ካብ ዓዲ መጺኡ። ምእንቲ ርእሱ ንወደይ ክርኢ ተቐማቒሙ እንዲ መጺኡ። ግን መሊስካ ዓለም ምምጻእ ጽብሎ ካብ ዘለኻ። ማሕራ። ኮፈል ዝወደይ። ናይ ወደይ ከታ ባዕሉ ምስላ። እንታይ እሞ ተጸባቢቐ መለስ እንታይ እያ? ደሓን ደሓን፣ ንኣስመራ ከኣ ትጥዕሞ። ዶ? ዋ። ብመቐዝ በል ግበረሉ። እቲ ዙዝ ናይ ማኪና ተሰሚዑስ ነፊጹ ከይከይድ ገለ ኢለ እኮ እየ። እቲ በጊዕ ኣይሃድምን እዩ። ዋ! በጊዕ! ዋ! ከመይ ገይሩ ክተሓዘሉ? ዘይተሓዘሉ ከመይ ዝበለ ብርቱዕ በጊዕ ድዩ መሲሉካ? ተዓገስ ነቲ በጊዕ ክሕዞ ዘይከውን ኣይዝራብዕን ድዩ? ግን ምናልባት እንድሕሪ ደኣኒ፣ ምናልባት እንድሕር ደኣ ኣሸጊሩኩም፣ ወልደገርግሽ ክሳብ ዝመጽእ ካብ ዓዲ እንዳመጻኹ፣ ጨጉሩ እንዳቐምቀምኩ፣ እንዳሓጸብኩ፣ ባዕለይ ከጽንሓልኩም እየ፣ ግዲ ይብልኩምን ደሓን። መዓስ ክመጽእ? መን እዩ ዝመጽእ? እንታይ ኸ ክትፈልጥ ደሊኻ? ነኺሳ ትብል ሰብኣይ። ክፈልጥ ደለኻ እሞ ንሕና እኮ ሓደ ስድራ ኢና። ሓደ ስድራ ንኸውን ደኣ መን? ወዲ መን ትበሃል? ማህበሎ፣ እንታይ ማለትካ እዩ? ደሓር ከኣ እኮ እዚ ዓርከይ መማኽርተይ እዩ። እዞም ደቂ ኣስመራ መቸም ክትክእልዎ፣ ክትቀራረቡ እንተደሊኹም ክትክእልዎ ጉድ ኢኹም። ንእሽተይ ቅፍቃፍ ኣብ ዘላታ ከኣኒ ኣቅርርብ፣ ኣቅርርብ ኣቢልኩም፣ ወዲ ሓወይ እንድዩ፣ ወዲ ሓፍተይ እንድዩ፣ ወዲ ሓወቦና እንድዩ ኢልኩም ኣልግብ፣ ኣልግብ ኢኹም ተብልዋ። ዋ፣ ድኻ እንተኾንካኸ? ቁሊሕ ዝብለካ እኳ የብልካ። ኣንታ ውዓሎም ዓርከይ፣ እዚ መርዓታት እኳ ካን ኣንገሪቡና ሎምሲ። ካን ተመለሱ ኢሉ ባቅዕ። ንስኻ ካብቲ ውራይካ ኸኣ ተጋፍሖ ኣለኻ ሰሚዐ። ናይ ምንታይ ውራይ ኢኻ ትብል ዘለኻ? መርዓ ጸሊኤ እንተበልኩኻ ደኣ እሞ እንታይ ዘሰክፍ ኣለካ? መርዓ ጆርጆ እምበር እንታይ ደኣ ካልእ? እቲ ወልደገርግሽ ድዩ ጆርጆ ዝኸውን ዘሎ? ኣያ፣ ከመይ ከመይ ደኣ ኣላ እዛ ዘረባ? ባህበሎ፣ እንታይ ማለትካ እዩ? ሓንሳእ እስከ ዛርበና። ካበይ ኢኻ ኣምጺእካያ እዛ ዘረባ? ዘይተፈስወ ዶ ይጭኖ ኮይኑ? ቀምቃማይ እኮ ዋዛ የብሉን። ሸዓ ኢለ እኮ ኣነ ቆብ ኣቢለየ ኣጋውሉ። እምበርከ፣ 20 ዶ 30 ማይ ቤት ይሓይሽ ኢሎም ኣይተሰማምዑን ዶ ኣይተባህለን? ሓንሳብ ዘይወዳእኩኻ እንታይ ደገ ኢልካ ኣለኻ? ኣያ፣ እምበኣር ከምኡ ገርካ፣ ምሳይ ካይተማኸርካሲ ባቃ ከምኡ ገርካ? ኣንታ እቲ ምሳኻ ዝምከር እኮ ገና እዩ። ስቕ ኢልካ ኣይትቀናዞ። ቅድም ኣብ ጭቦ እቲ ዘረባ። ጫት ሒዝካ ፍንጭራዕ ኣይትበል። 20 ድዩ 30 ክተክልሲ ዓቕመይ ፈሊጠ፣ ዕዱማተይ ርእየ፣ ምስ ሰበይተይ ምስ ደቀይ ንመክር እምበር፣ ኣብ ዓዲ መጽየ ድየ ክንድዚ ማይ ቤት ክተክል ኢለ ምሳኻ ክመክር? እንታይ ማለትካ እዩ? እንታይ እያ ውድእ ውድእ እባ ኣይተብሎ። ኣነሲ ኩሉ ሰብ ዝሰምዖ ብዛዕባ ዳስ፣ ብዛዕባ ካልእ ዝዝረብ እንተልዩሲ፣ እቲ ይብጻሕኩምስ ቀደም ሓሊፉ ኣሎ ኢለ እንዳ ኣለ። ዋይ ናይ ድዩ ዝቕድም? እቲ ባህጊ ተቐደመኸ? ሱስ ሓቅኻ። ስቕ ኢለ ተቖልየ ጎቦ ልበይ ኮይነ ኢለ እንዳ ኣለ። እንታይ ጎቦ ዝኸውን ኣለካ? ሰናፍ ድዩ ባዕሎም ባዕሉ ዘለዎ? እንታ እዚ እኮ ንዓኻ ቀሊል እዩ። ካብቲ ኣምጺኻ ውትፍ፣ ካብቲ ኣምጺኻ ርኩዕ እኮ እዩ ናትካ። ንዓኻ እኮ ቀሊል እዩ ስራሕ። ንዓይ ግን ኣኺሉ እኮ እዩ ተሪፉኒ ዘሎ እቲ ሓወይ ዋ። ደሓን ደሓን፣ ክልቴኹም ጽባቐ እንዲኹም ዛረቡ ዘለኹም፣ ጸገም የብሉን ደሓን። ክንደይ ግዜ ድዩ ማይ ዝሰቲ? ዋ፣ ፍጡር እንድዩ። እዛ ሰብኣይ ኣፍኲሳ ሒዛታ ዘላ ጉዳይ። ነየነይቲ ኢኻ? ባቲ ከመይ ወደይቲ ትምህርትኺ? ናይ ቅድሚት ኣየርእየኪ እንድዩ። ሰንኩረና ኢና ንሓልፈኪ። ኣኺልካ በቃ ነዛ ትምህርተይ ከተዳኽም። እሞ ዘረባ ኣይትሕዝዮ፣ ቁልብ ቁልብ ተብልዮ። ዋእ፣ ምሻሉ ከምዚ ናይ ፊቸር ገለ ዝበሃል። ሕራይ፣ ብዛዕባ እንታይ እቲ ፊቸር? ብዛዕባ እንታይ ኢና ዝዛረበና? ብዛዕባ እዚ ልዕሊ እምበር እንታይ ደኣ? እሞ እዚ በጊዕ? እዛ ሃጌ ሰብኣይ ጆርጆ ዝመጸ መሲልዋ ተደርቢሻ በጊዕ ሰብሲፋ መጺኣ ኣላ። ዋእ፣ ኣንታ ክንደይ ክትህወኽ ኢኻ ንስኻ? ከመይ ኢልካ ከምኡ ትብል? እንታይ ደኣ? ክነፋሪ ኢሉ ኣምጺልና? ንሕና ከማን መዓስ ከም ዝመጽእ ዘይፈለጥናስ፣ መን እሞ ስርሐይ ኢሉ ክነግሮም? ኣንቲ እዞም ሃጌ ሰባባት እዮም። ዓዲ ሰብኣይ ምስ ወርሐ ከም ገለ እናዚዝዎ ኸውን። ደሓር ከኣ ፊስ ሒዛታ ትኸውን። ኣሎ እንዶ ኸኣ ካላንደር ምድርባሽ ገለ። ዋእ፣ እንታይ ኣለዎም እዮም እሞ በይ ባህ በሎም ምምጻእ ጆርጆ ክሳብ ክንድዚ ከገድሶም? ከም ሰቡ ንሱ ኸኣ ዝበዝል ቢዝነስ ኣሎ። ዋእ። እስከ ጆርጆ እቱ ኩልኩሎ ግብግብ እያ ከብላ ሓሲባ ነይራ። ኣንታ ንስኻ እኮ ዘይዛረቦ እኮ የብልካ። እንታይ እንዶ ዝገብር ዘሎ? ዋይ፣ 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 ውርደት! ኣንታ፣ ኣንታ ከመይ ደኣ መሰሎ ሳርሴታ፣ ረኣዮ እሞ ከመይ ገይሩ ኣጥቢብዎ ኣሎ። ኣንታ ረኣዮ እንደታ። ኣስናንካ ትደርቀማ፣ ትስሕቕ ድማ ኣለኻ። ኣታ ባባ ጽቡቕ ኣለኻ። ጆርጅ ሓወይ ከምዚኣ ዝርእየካ ነይሩ። ባባ ንእሰይ ሚንሰይ ዘሎ ጌና ኣየረገን ምበለካ ነይሩ። ኣይ፣ ኣይትጸብቕ፣ ኣይትጸብቕ ደኣ ንስኻ። እንታይ ኾንኪ? እንታይ ኾንኪ? ኣቲ ስቕ እንዶ በሊ። ወደይ ባባ ጽቡቕ ኣሎ። ሳላ ሳርቶ ከማን ንእስነትካ ርኢናዮ። ኣይ። ትጽርብዓኒ ኣይትጽርብዓኒ ኢለ ይሓስብን ይጭነቕን እባ። ደሓር ከኣ እቲ ወደይ ኣቦይ ሕማቕ ኣሎ ኢሉ ይሓስብን ይጭነቕን። እወ። እንታይ ኮንኩም ኢኹም ዋዕዋዕ ትብሉ ዘለኹም ደኣ? ሳርቶ ንእስነትኩም ከዘክረኩም ጉድስ ናብታ ናይ ቀደም መሊስኩም። ራእየ እንደ ስሪ። ኣንቱም ጆርጆ ወደይ ክመጽእ ምስ ሰማዕኩምስ ክንደይ ኣድንቐኩም። ክዳንኩም ስጋብ ሰሓቂ፣ ሰሓቂ፣ ንስኺ እንዲኺ ሰሪፍኪ ነይርኪ፣ ሰሓቂ። ሰሓቕ ኣይኽላእና፣ ሰሓቕ ደኣ ግበረልና እምበሪ። ከመይ ኣምሰለ ክዳን ኳይታ ተጻዊትሉ ዝወዲ ሓራም? እሞ መሊስና ዶ ይንወስደሉ ተባባ? መሊሱ ጨርቂ የግፍዓ። እኮ ደይገደፈላ ኣንቲ ርግኣት ጓል። ኣይ ከምኪሙ ከማኺሙ እንድዩ ወጢሩ ጽቢብዎ ዘሎ። እንታይ ደኣ ኣዛሪበኒ ኣሎ? እሞ ጨርቁ ውሽጢ ወስኹሉ እምበር ከምዚኣ ኢልኩም ዳ ከመይ ኢልኩም ኢኹም ክትከዱ? ገደደ። ክልተ ዝሕብሩ ክዳን ኣልቢስኪ ኣቦይ ከፊእዎ ነይሩ። ዝሰደሉ ዝነበርኩ ገንዘብ ኣብ ሕማቕ ኣውዒልዎ ክተብልኒ? ባባ፣ እዚኣ ማራ ዘኒጣትካ ኣላ። ንስኻ ግን ስታይልካ ናይ ሱሳታት ጠጠው ኢሉ ዘሎ ነው። ቋንጣ መሲላትካ ማለትካ ድዩ? ሱሳታት ድማ ትብል ኣለኻ ኣንታ ውሪጠ ምሪጥ። ሱሳታት ደኣ እንታይ ዓይነት ሰባት ዝፈጠርዎ ነይሮም? ዋይ። ኣንቲ ለለይ እንታይ ኮንኪ? ባባ ኸኣ ክሳብ ክንዱ እንዶ ይጨነቕ። እዚኣ ጥራይ ድያ ክዳንካ? ኣንቲ ርግኣት ጓለይ። ካብ ቀደም፣ ካብ ቀደም እንድየ ነዚኣ ተኸዲነ ክቕበሎ ብሂገ። ደሓን እየ ተባባ። እታ ጅባኻ ኸኣ ዓቂንካያ ዲኻ? እሳ እውን ከምዚኣ ጸቢባ ኣይትኸውን። ኣይ፣ እሳስ ደሓን እያ። ኣብኡ ዓቂነ የምጽእያ። እዚኣ እየ ዘይተገደስኩላ እምበሪ ሸለል ኢለያ። ጽቡቕ። እዚኣ ክበስል ኣሎ። ኣላ፣ ክትበስል ኣላ። ተቐኒ እዚኣሲ። ሄሎ። ሄሎ፣ ባህበሎም። ሃየ። ገርግሽ ወደይ ጽባሕ ክኣቱ እዩ። ኣሰይ፣ ኣሰይ፣ ኣሰይ። ዘም ክልተ ማና፣ ዘም ክልተ ማና፣ ዘም ክልተ ማና፣ መን ኣራኸበና በሎ ወደይ፣ መን ኣራኸበና? ንለምለምካ እንቋዕ ሓጎሰኪ ንኹልና። እንቋዕ ሓጎሰና በለለይ። ክንራኸብ እንዲና። ከይውድኣልካ ቻው ጥራሕ ኣውዓሎም ሓወይ። ቅኒ ኢለ ክድውለልካ እየ። ንኹሎም ዓዲ ሰላም በሎም። ተመስገን። ኣስናንካ ደርቀማ እየ ዝብለካ፣ ኣስናንካ። ኣለካ መስለኒ። ዋይ፣ ተመስገን። እምበኣር ሎሚ እዩ ክኣቱ። ወ፣ ሎሚ እዩ ክኣቱ ይብሉ ኣለዉ ስኢሉ። መቐበሊ ዝኸውን ሲ ፍየሪ ወዲ ፍየሪ ንኣኻ ክብ ኣለና ኢሉኒ። ዶ? እወ። እወ፣ ደሓን እሞ ብሰላም ይምጻእ። እወ፣ ብሰላም የምጽኣዮ። ኣቲ እዛ ዘውዲ ጓለይ እኮ፣ ገዛ እኮ ማሕ፣ ማሕ፣ ማሕ ከተብላ፣ ቤተ መንግስቲ ከተምስላ እያ በቃ። እዚ ምስ ረኣኹ እኮ እየ ዘውዲ ዝበልክዋ እዛ ጓለይ። ይግበረላ እታ ጓለይ፣ ካብ ሕማቕ ይኸልክልዎ እቶም ስላሴ። ኣንቲ ክንደይ ትዛረቢ ኢኺ፣ እንታይ እንት ዝኣፍኪ? ድሕሪ ሕጂ ሕማቕ ዝበሃል የብልናን። ዋእ፣ ሕማቕ ኣሽምባይ ዶ ውሽጢ ገዛና ድርኩኺትና እኳ ኣይረግጽን። በቃ፣ ሕጂ ኣኺሉ ማዕረ ሰብና ተሰሪዕና ኢና። እንታይ ማዕረ ሰብና? ወረ ሕልፊ ሰብና? ወይ ጉድ! ልዕሊ ሰብካ ክትመጣጠር ኢልካ ዶ ጓልካ ምሻጥ ከልእ ወደይ? ዋ፣ ኣንቲ ጥዕይቲ ድኺ? ቋሕማም! ቋሕማም እውን ቋሕማም። እወ፣ ንዓኺ ጥራሕ ድያ ጓልኪ? ንዓይስ ጓለይ ዶ ኣይኮነን? እናረኣኹ ድየ ኣብ ህጉም ከእትዋ? ስጉድ በሊ። እንታይ እሞ ክብል እየ ኣነ? ባዕላ ካብ ደልየቶ። እንዳ ደሓነይ። ናይቲ ቆልዓ ደኣ በሉ እምበሪ። ዋ፣ ኣንቲ ክድህኸኪ ዶ ኣብኡ ከለኹ? ክስጉደኪ ዶ? ድገምያ ሕጂ። እንታይ ደኣ? ተዓገስ። ህያብ ገለ መለ ትብሉ ኣለኹም። እንታይ ዝተረኽበ ህያብ ኣሎ ድዩ? ዓዲገን እየን እምበር፣ በጊዕ ከይዓደጋሲ ከመይ ዝበለ ድልዱል መእሰሪ ዓዲገን ኣለዋ። እስከ ኣብርሃለይ። ሰናይ ምንዮትና ኢና ክንገልጽ ጸኒሕና፣ ዕጉስ ሓወይ። ኣምላኽ እንተፈቒድዎ እሞ ምስ ጆርጆ እንተወዲእና፣ ውላድ እንተወሊደስ፣ ህያብ ኢለ ክሰምዮ ክብሎ ጸኒሐ ንጻጸ። ኣሻቡ ደኣ ኣብ ጥምቀትን ምስያምን በጺሑ። ስማዕ ኣሎ፣ ተዓገስ። ምጽባይ ምምናይን እኮ ዝኽልክለና ዘሎ ይመስለኒ። ሊሊ ኸኣ ነቲ ካብ ጆርጆ እትወልዶ ህጻን ህያብ ኢላ ክትሰምያ። ከም ዝመስለኒ ጽቡቕ ሕርያ እዩ። ወል፣ ጽቡቕ ሓሳብ እዩ። ሊሊ፣ ነዊሕ ባህጊ ውላድ ስለ ዝጸንሓ፣ እቲ ብሕጂ ካብ ጆርጆ ሓወይ ትወልዶ ቆልዓ ህያብ ኢላ ክትሰምዮ ምኽንያታዊ ኮይኑ ይስምዓኒ። ግን ሰብ ነዚ እዋን ከንብቦ ይጽገም እዩ ዘሎ። ሕጂ ዝወጽእ ዘሎ ስማት እንድሕር ተሪኢኻ፣ ስቕ ኢልካ እዚ ህድማ ካብ መንነትካ፣ ህድማ ካብ እዋንካ ኮይኑ ዘሎ። ከም በዓል ተዓገስ ዝኣመሰሉ ስማት ሽታ ማይ እናኾኑ እዮም ዝኸዱ ዘለዉ። ምጽናት እንስሳ ዘገዳም ጥራይ ዘይኮነ፣ ምጽናት መበቆላዊ ስማትና እውን ክሕሰበሉ እዩ ዘለዎ። ምኽንያቱ እንታይነትና ኣብ ስምና ክንረኽቦም ክንጽገም ኢና ማለት እዩ። በዚ ኣጋጣሚ ኸኣ ባሊካ ኣነ ምዃነይ ክሕብረካ ደሊ። እዋ። ጻጸ ደኣ ታይ መሪሕካዮ ገሃነም ክትኣቱ? ከም ብቑልባ ኣብ ደገ እንዳ መስተ ሰጢሕካዮ ትውዕል? ባሊጋ ማለት እኮ መንፈሳዊ ኣቦ ማለት እዩ። እዚ ደሓን ክሕሰበሉ እዩ። ኩላህና ተጸበይቲ ኢና። ጆርጆ ሓወይ ይመጽእ ኣሎ ስለ ተባህለ ኩሉ ሰብ እዩ ብሃንቀውታ ዝጽበ ዘሎ። ንኹሉ እንተታት ድልዋት ከም ዝበሃል ድልዋት ኮይንካ ምጽናሕ ከድሊ ማለት እዩ። ከመይ ድዩ ዘሎ ናይ ምምጻእ ተኽእሎኡ? ግራ ተዓገስ ዓርከይ። ክልተ ክልተ ካብ ዝኸውን ሓጺር ኣይገበረትን። ክሳዕ ሕጂ እኮ ጽሩይ ዝኾነ ሓበሬታ ክረክብ ኣይከኣልኩን። ግን ዓቢ ተኽእሎ ኣሎ። ጆርጆ ሓወይ ድሕሪ 30 ዓመት ክመጽእ ዓቢ ተኽእሎ ኣሎ። ዋ፣ እቲ ካልእ ተኽእሎኸ? ኣብኡ እውን ዓቢ ተኽእሎ ኣሎ። ሓያል ውድድር ከይተራእየ ኣይተርፍን እዩ። ግን እንታይ ይመስለኪ? ንህያብ ክትብሊ ገዛእ ነብስኺ ህያብ ክትገብርያ ግቡእ ኮይኑ ይስምዓኒ። ወዲ ሰብ ውሉዳቱ ስርሑ ጥራይ ክኾኑ ኣለዎም ኣብ ዝብል መደምደምታ ይበጽሕ ዘሎ። ንሼክስፒር ኩላና ንፈልጦ ኢና። ደቁ ግን ዘኪሮም ዝፈለጥ የለን። ስርሑ ግን ስጋዕ ሕጂ እዮም ዝዝከሩ ዘለዉ። ደቂ ሼክስፒር መጽናሓልካ። ደቂ ዑስማን ዓብድራሒም ከማን ኣይንፈልጦምን ኢና። ህዋ። ግርም እባ ንስኹምስ ፈላስፋታት። ትጽቢትና ክትቆጽዩ ዲኹም ተዓጢቕኩም? ዝቑጸ ትጽቢት የለን ሊሊ። ብዓድን ብዓውድን ክንጽበ ኢና። ምጽባይኪ ጥራይ ተቋርጺ። እዚ በጊዕ ከይመጸት መእሰርያ ምውዳድ ገለ ንገሊኦም ናይ ዓያሹ ክመስሎም ይኽእል እዩ። ግን ናይቶም ኣርሒቖም ዝሓስቡን ናይቶም በላሕትን ኮይኑ እዩ። ሕጂ ጆርጆ ምስ መጸ ዝኽፈል ቢራ ኣምጽልና። ኣንታ፣ ናበይ ከይዱ እዚ ኩሉ ክዳውንትኻ? ክሓጽብ ደልየ ሓንቲ ናትካ ክዳን ስኢነ። ኣምላኽ ተማቒልኩም ንበሩ ዶ ኣይኮነን ዝብል? እሞኸ? ጽጉማት ጀማዓ ተበራዕቲ ገይረ ኣለኹ። ኣንታ እንታይ ኢኻ ትብል ዘለኻ? ክዳውንትኻ ንዓዲ ሃገር በቲንካስ ጥራሕካ ክትከይድ ማለት ድዩ? ኣስምዒ እንዶ እስኺ። ኣብቲ ኣርማድዮ ዘሎ ክዳን ርኢኺ ኣለኺ? ክንድኡ ተወሲኽዎ። እንታይ ኣርማድዮ ከጻብብ? መርዓዊ ከይሓዛስ ዓርኪ ሓዛ ድዩ ዝበሃል? ተመጸ ጽቡቕ። ተዘይመጸ ኸኣ ክዳን ኣይኮነን ኪዳን ከጥሪ ከም ዝኽእል ተዓግስ ጥራይ ፍለጢ። ሃሎ ሊሊ ነብሲ። እንዲዲ ነብስኻ ትብለኒ? እይ፣ እንታይ ኣሎ ሓድሽ? እንታይ ጎሪሕካ ማለት ድዩ ደኣ ምምጻእ ናይ ጆርጆ ዘይነገርካኒ? ኣቲ ብሕጂ እዩ። ዋእ፣ እንታይ ኾንኪ እቲ? ፈሊጠ ኣለኹ። መዓስ ኢኹም ጥራይ ንኤርፖርት ትብገሱ ንገረኒ። ኣንታ ነገር ክተምጽያ እዛ ጓል። እንታይ ደሊኺ? ኣንታ ንገረኒ እንዶ። ዋእ፣ ተኻሲኺ እዛ ጓል። ከምኡ ኢልካ እኮ ድኸውን የለን። ቀስ ኢልካ እዩ። ምስ መጸ ተርክብሉ እንዲኺ። ከይትመጽእ ናብኣ ከይትዋረዲ። ብዛዕባኡስ ደሓን ኣይትሸገር። ትፈልጠኒ እንዲኻ ሊሊ። ታክሲ ገለ ኣይትበል። ማኪና ባዕለይ ክሰደልካ እየ። እንታይ? ጆርጆ ወደይ ኣስመራ በጺሐ ተዓዲለ ኣበባይ ክርኢ። ጆርጆ ወደይ ኣስመራ በጺሐ ተዓዲለ ኣበባይ ክርኢ። ጆርጆ ወደይ። ጆርጆ ወደይ ኣስመራ በጺሐ ተዓዲለ ኣበባይ ክርኢ። ጆርጆ ወደይ ኣስመራ በጺሐ ተዓዲለ ኣበባይ ክርኢ። ተዓዲለ ኣበባይ ክርኢ። ወይለይለለ፣ እምበኣር ሎምስ ናብ ቅዛመ ድይብልኪ? እንታይ መጺእኒ እየ ዝቑዝም? ጆርጆ ወደይ ክምርዖ ኢሉ ነስመራ ምስ መጸ ዝለማመደሉ ዘለኹ ደርፊ እኮ እዩ። ወይለከይ። ወይ ሽንግርዋ። ሽንግርዋ ዶ ኢልክና? ወይ ጉድ። ሽንግርዋ እሞ ኣብ ውሻጠ ኣዴታት እትው ኢሎም እንተዝፍትሹና፣ ካብዞም ሕንቕ ልኽት ኢሎም ዒዕ ዝብሉ ዘለዉ፣ ዋ፣ ናህና ምበለጸት ዲኺ? ወይለከ። ሽዑ ደኣ እሞ ከመይ ዝበሉ ደረፍቲ ክመጹ እንድዮም? እንተ ደሊኺ ግዳ ሳዕስዒት ዘይትላመዲ? ኣትለማመድ እንድየ ዘለኹ ሰቐጥቀጥ ብለሉ ዝወደይ። ከምዚ ኢለኪ፣ ስነ ጥበብ ብልብኻ ክትሰምዖ ኣለካ። ኩዳ ኩዳ ዓረዛ፣ መንኩባ፣ ኣብ ግዜ ብሪትም ክወዛወዛ፣ ታሕጓስ ንደሊ ዕድመ ክውስኸላ እዩ። ኣደስ ብተስፋ ዝነብር ክበሃል ከም ዝበሃል። ወይ መጸጸጽ። ተዓዲለ ኣበባ። እንኪ በል እዛ ጓለይ። እንኪ፣ እንኪ፣ እስክ፣ እስክ። ሰይ። ተዓዲለ ኣበባይ ክርኢ። ጻጸ ሓወይ። መኪና ጋራጅ ስለ ዘይወድእዋ ታክሲ ሰደልኩም ኣለኹ። ሕሳብ ተኸፊሉ እዩ። ቻው ሊሊ። ዘይተደልየ ምልክት ዶ ይህብ ኣለኹ እየ? እቶም ስድራኸ ብኸመይ ይርድኡኒ ይኾኑ? ፈኾስኮስ ዝብል ዘለኹ ዶ መስሎም? ወይስ ክንደይ ትጥዒ ሰብ እያ ይብሉኒ? ንዓይ መቸም ጽቡቕ ይገብር ከም ዘለኹ እዩ ዝርድኣኒ። እቲ ዝድለ ኸኣ ንሱ እዩ። ጽቡቕ ምግባር። በቃ።